ኩሉ ሰብ ውጽኢት ይደሊ። ውሑዳት ግና ንኽረኽብዎ ነዊሕ እዋን ኣብቲ መስመር ጸኒዖም ይጸንሑ። ብኸመይ ኢልኩም ሓይትኩም ትፈልጡ ዶ? ኣይመስለንን። ኣነ እውን ከማኹም ኣብዛ ቪድዮ ክሳብ ዝሰርሓ ብዙሕ ሓሲበ። ካብ ሎሚ ግን ክትመልከሉ እትኽእል ልክዕ ሜላታት ክርእየካ እየ። ወይ እውን ቅድሚ ሕጂ 100 ግዜ ፈቲንካ ክትከውን ትኽእል። ሰላምታኻ ኣይረሳዕኹን፣ እንኳዕ ናብ ቻነል ብደሓን መጻኹም። ምጅማርን ደው ምባል እንተ ኣድኪምካ ወይ እውን ድርኺት ናይ ኩሉ ኣብ ዝኸፍአ ግዜ እንተጥፋእኻ፣ እዛ ቪድዮ ነዚ ክትዕሪ እያ። ስለምንታይ ቀጻልነት ከቢድ ኮይኑ ወይ ድማ ኮንሲስተንሲ? ድርኺት ይሃስስ፣ ስርዓታት ከኣ ይጸንሑ። መብዛሕትኦም ሰባት ቀጻልነት ብዛዕባ ድርኺት እዩ ዝመስሎም። ግደ ሓቂ ግን ኣይኮነን። ምኽንያቱ ድርኺት ላዕልን ታሕትን ይብል። እቲ ንሓድሕድካ ንኽትቅጽል ዝገብረካ ስርዓትን ከባብን ንርእስኻ እትቕምጦ ሕግታት እዩ። ሓንጎልካ ንጽኑዕ ዘይኮነ እዋናዊ ዕጋበ እዩ ዝፈቱ። ካብ ዜሮ ናብ ጫፍ ኣብ ክንዲ ትኸይድ፣ በቲ ዝቐለለ መሰረት ጀምር። ንኣብነት፣ ብቕልል ዝበለ ኣካላዊ ምንቅስቓስ፣ ፑሽ ኣፕ መሳሊ። ንመዓልቲ 10 ግዜ ትሰርሕ፣ ኣካላትካ እውን ኣብ ዓመት ልዕሊ 3500 ፑሽ ኣፕ ይኸውን። ከመይ ማለት እዩ? 10 ምስ 365 ዶላር መዓልታት ኣብ ዓመት ኣራቢሕናዮ፣ ኣብ 3500 ንመጽእ ማለት እዩ። መጽናዕቲ ናይ ትምህርቲ ይኹን ዝንበብ ምስ ዝህልወካ እውን መጽሓፍካ ኣብ ዝረአ ግበሮ። ሓደ ገጽ እውን ንመዓልቲ ኣንብብ። ኣብ ዓመት ተደሚሩ እውን ልዕሊ ክልተ መጽሓፍቲ ይኾነልካ። ገለ ዓቢ መጽሓፍቲ እውን ሓደ መጽሓፍ ምሉእ ይኾነልካ ማለት እዩ። ንኣሽቱ ተግባራት ናብ ልምምድ ይውስኹ። ንእሽቶ እንተኾይኑ ብሓቂ ክትገብሮ ኢኻ። እዚ ማለት ዓቢ እንተኾይኑ ግን ከፍርሓካ እዩ። ስለዚ ብደቂቕ እሞ ትጅምር፣ ዓቢ ኸኣ ትሓልም ማለት እዩ። ዝበዝሑ ሰባት ፕላን ክጅምሩ ከለዉ እውን ኣብዚኦም ዝፈሽሉ። ምኽንያቱ ብዓቢ ክጅምሩ ይደልዩ እሞ ሽዑ እቲ ሪዛልት ወይ እቲ ውጽኢት ከይረኣይዎ ይሃስስ ማለት እዩ። ምናልባት ግዜ ከይዱኒ ትብል ትኸውን፣ ግን ኣይከደካን። ሕጂ ሰዓቱ ኣኺሉ። ምኽንያቱ ስለ ደልየካ ኢኻ ደሊኻዮ። ምንባርካ ካብ ሎሚ ጀሚሩ። ስርሓዮ ኣይስርሓዮ እውን እቲ ግዜ ምሕላፉ ይተርፎን እዩ። ምናልባት ዓብየ ወይ ግዜኡ ሓሊፉ ትብል ትኸውን፣ ግን ክደግማ እዛ ዘረባ፣ ስርሓዮ ኣይትስርሓዮ፣ እቲ ግዜ ግን ምሕላፉ ኣይተርፍን እዩ። ምሕላፉ ዘይተርፎ እንተ ደኣ ኮይኑ ድማ ሰሪሕኻ ፈሽሉ ወይ እውን ተዓዊተ ምባል ይሓይሽ። እዛ ፈሽልካ እንታይ ሽሙ የብልካን ማለት እዩ። ከምዚ ጣዕሳ የብልካን፣ ኣይሰራሕኩዎን ኣይትብልን ኢኻ። ምኽንያቱ ሰሪሕካዮ ስለ ዝፈሸልካ። እንተ ደኣ ሰሪሕካዮ ተዓዊትካ ከዓ ኦረዲ ተዓዊትካ ኣለኻ ማለት እዩ። ጣዕሳ እውን የብልካን። ፈጺምካ እውን ናብ ድሕሪት ኣይክትምለስን ኢኻ፣ ኣይክትጥምትን እውን ኢኻ። ምኽንያቱ ስለ ዝገበርካዮ። ዓወታትካ ተኸታተል ወይ እውን መዝግቦም። ኣብ እንግሊዝኛ እንታይ ይብሉ? ትራክ ዘም። እንታይ ሰዓቦም ማለት እዩ። ጸሓፎም። ዓወታትካ ንኽትምዝግቦም ምስ ትጅምር ብሩይ ለውጢ ኢኻ ትርኢ። ኣብ ኣካላትካ፣ ኣብ ኣተሓሳስባኻ፣ ኣብ ግዜኻ ዝባኽን ዝነበረ ኩሉ ኣብ ነብስኻ ወፍሪ ኮይኑ ምስ መጸ ለውጢ ትርኢ ማለት እዩ። እቲ ለውጢ ግን ብቐሊሉ ኣይረአን እዩ። እንታይ ደኣ ለውጢ ብውሽጢ እዩ ዝሰርሕ። ከምዚ ናይ ሓንቲ ፍረ ትዘርኣ እሞ፣ ሓደ ሓረስታይ ይዘርኣ እሞ፣ ሽዑ ብሓደ ለይቲ ብቐሊሉ ኣይትሓድርን እያ። እንታይ ደኣ ማይ ትሰቲ፣ ትኹስኮስ ቅድም ማለት እዩ። ሽዑ ምስ ተዘርአት ኩሉ ድሕሪ ሰሙን ክልተ ሰሙን ኣይደነው ልዕሊ እውን ወስድ ትኸውን ናይ ገሊኡ እታ ፍረሲ ናብ ገረብ ክትቅየር ትጅምር። እቲ ለውጢ ግን ኣይረአን እዩ፣ ብውሽጢ ዝስራሕ። ለውጢ ናይ ወዲ ሰብ እውን ከምኡ እዩ፣ ብቐሊሉ ኣይትርእዮን ኢኻ። እቶም ጽቡቓት ልምድታትካ ከዓኒ ቀለልቲ ግበሮም። መብዛሕትኡ ግዜ ቀጻልነት ብምስልቻው እዩ ዝፈርስ፣ ዝስልችወካ ማለት እዩ። ፕላን ግን ትገብር። ኣጉድሎ ድማ ነቲ ዝስልችወካ ብምንእሽተይ እንዳሰባበርካ ትሰርሖ ማለት እዩ። ንኣብነት ናይ ስራሕ ክዳውንትኻ ምሸት ቀሪብካዮ ትሓድር። ጽባሕ ንግሆ እንተ ስራሕ ክትወፍር ኮይንካ እቲ ጫማኻ፣ እቲ ክዳውንትኻ፣ ካልስኻ፣ ኣይደነው እቲ ምግብኻ ሒዝካዮ ትወፍር። ኩሉ ኣዳሊኻ ይጸንሕ። ምግብኻ ፍርሽ ሕድሮ ትኸውን። ብዝተኻእለካ ግን ንምድላው ማለት እዩ። መፅሓፍካ ኣብ ጣውላኻ ቀምጦ፣ ኣብ ትሪኦ ማለት እዩ። ክትሰርሕ ከለኻ ሞባይልካ ኣብ ርሑቕ ኣቐምጣ፣ ከይትሰርቀካ ማለት እዩ። ወይ እውን እቲ ኖቲፊኬሽን ናታ እቲ ናይ ደወል ምልክት ተጥፍኦ እሞ ኣይትርብሸካን፣ ሽዑ ሳይለንት ትገብሮ። እቲ ዝዕቀን ይመሓየሽ። ቀሊል ልምዲ ተኸታታሊ ካላንደር ወይ እውን ካልእ ሜላ ወይ ከዓ ኖትስ ኣፕ ኣፕሊኬሽን መሳሊ መፅሓፊ ተጠቀም። ሓንጎልካ ምዕባለ ምርኣይ ስለ ዝፈቱ ምክትታል ናህሪ ይሃንፅ። ሓንጎልና ሓድሽ ነገር ምስራሕ ስለ ዝፈቱ ኩሉ ግዜ ኣብ ስራሕ ፅመዶ። ከምኡ እውን ኣበራብሮ ብሓድሽ ስራሕ። እንተ ደኣ ሙዚቃ ንኣብነት ክትመሃር ደሊኻ ወይ ጊታር መሳሊ ኣብ ትሪኣ ኢኻ ትገብራ፣ ኣብ ጥቓ እንዳ ሳሎን ወይ እውን ኣብ ጥቓ መደቀሲኻ ብዘየገድስ፣ መደቀሲኻ እኮ ብጃዓኻ ክትድቀስ ትኽእል ከይትወዘካ፣ ግን ኣብ ጥቓ ሳሎን እንተ ጌርካያ ኩሉ ግዜ ስለ ትሪኣ ብዝተኻእለካ ክትለማመዳ ኢኻ ማለት እዩ። ኣብ ዕላማኻ ዘይኮነ ኣብቲ መስርሕኻ ተተኩር። እንተ ደኣ ሓደ ሰብ ማራቶን ክጎየ እንተ ደኣ ኢሉ ኣበየናይ ዕድመ ኣሎ ብዘየገድስ፣ ወላ 50 ይኹን ወላ 60 ብዘየገድስ፣ ወላ 20፣ ንፅቢሕቲ ይኮን ማራቶን ክጎይ ዝኸይድ። እንታይ ደኣ ናብቲ ማራቶን ዘብፅሖ እዩ ዝገብር። ንኣብነት ማራቶን ድሕሪ ዓመት ክጎይ ኮይኑ ልምምድ እዩ ዝገብር። በቲ ተሓተ ብስጉምቲ ኢኻ ትጅምር። ሽዑ ናብቲ ዝለዓለ ጉያ ትበፅሕ ማለት እዩ። እምበር ብሓደ መዓልቲ ናብ ማራቶን ጥር ኢልካ ኣይጅምርን እዩ ማለት እዩ። እቲ ናትካ መስርሕ፣ እቲ ናትካ ፕላን ከዓ ከምኡ እዩ ኩሉ። ግዜ ግን ይፈላለ ይኸውን። ኣብቲ ዕላማ ዘይኮነስ ኣብቲ መስርሕ ኣተኩር እንተ ደኣ ክንብል ኮይንና እውን እቲ ትደልዮ ሰብ ኩን ማለት እዩ። ቀጻልነት ቀሊል ዝኸውን ምስ መን ምዃንካ ምስ ዝሰማማዕ እዩ መካየድኻ ኩሉ ማለት እዩ። ንኣብነት ኣብ ክንዲ ዝያዳ ክንብብ እየ ደልየ ትብል፣ ኣነ መዓልታዊ ዘንብብ ዓይነት ሰብ እየ ትብል ማለት እዩ። ንኣብነት እዩ እዚ። መንነት ከዓ ናይ ባህሪ ይፈጥር፣ ባህሪ ከዓ ንመንነት የደልድል ማለት እዩ። ኣብ መወዳእታ መን ምዃን ማለት እዩ። እንተ ሓቲቶምኻሲ ኣነስ ኩስተ እየ ትብል ብተግባር ማለት ስምካ ዘይኮነ፣ ስምካ ኩሉ ሰብ እንዲ ዝፈልጦ፣ ተግባርካ ማለት እዩ። እንተ ደኣ ኣብ ፋብሪካ ትሰርሕ ኮንካ መን ኢኻ እንተ ኢሎምኻ ናይ ፋብሪካ ሰብኣይ ኢኻ፣ ናይ ፋብሪካ ኣፍልጦ ኣለካ ማለት እዩ። ሕጂ ናይ መን ምዃንካ መን ምዃን ማለት እዩ። ብቕልጡፍ ዳግማይ ምጅማር ተምሃር። ክልተ ግዜ ከዓ ፈጺምካ ኣይትጋገ። እቶም ኣዝዮም ቁኑዓት ሰባት እውን ከይተረፉ ይዕንቀፉ እዮም። እቶም ሓያላት ትብሎም ሰባት። እቲ ምስጢር ብቕጽበት ናብ ንቡር ምምላስ እዩ ማለት እዩ። ልዕሊ ዓቐን ኣይትሕሰብ። ጥራይ ዳግማይ ጀምር ከም ብሓድሽ። ዝኾነ ፕላን ይፈርስ እዩ። ግን ናይ ምምላስ ባህሪ ከዓ ከተጥሪ ኣለካ ማለት እዩ። እቲ ኮንሲስተንሲ ወይ እውን ቀጻልነት እውን ኣብዚ ዝረአ ማለት እዩ። ሓላፍነት ናይ ነብስኻ እውን ህያው እዩ። ንሓደ ሰብ መደብካ ንገሮ ወይ ድማ ምዕባለኻ ንህዝቢ ግለጽ። ካልኦት ካባኻ ቀጻልነት ክጽበዩ ከለዉ ዝቐለለ ይኸውን። ቀጻልነት ካብ ሓይሊ ይዓቢ ማለት እዩ። ቀጻልነት ፍጹም ምዃን ኣይኮነን፣ ዋላ እውን ብዘይ ፍጹም መንገዲ ምርኣይ እዩ። ንኣሽቱ ስጉምትታት፣ መዓልታዊ ተግባራት ብኸምኡ ኢኻ ክትቅየር። ለውጢ ድማ ኣይረአን እዩ፣ ባዕልኻ ግን ግሁድ ትገብሮ ማለት እዩ። እዛ ቪድዮ እንተፈቲኻያ ኣብ ኮመንት ጸሓፈለይ፣ እንታይ ክመሓየሽ ኣለዎ ወይ እውን እንታይ ብሓባር ክንሰርሕ ኣለና ትብሎ እንተተሃልዩ ጸሓፉለይ። ኣነ እውን ከንብቦ እየ። ብዝከኣለኒ እውን ዝሓሸ ቪድዮ ክሰርሕ እየ። ኩሉ ኣነ ዝገብሮ ኣብዚ ቪድዮ ድማ ብቪድዮ ይኹን ብኣውድዮ ከምዚ ናይ ሎሚ ሼር ክብሎ እየ። ኣዝዩ ጠቓሚ ቪድዮ እውን ቀሪበልኩም ኣለኹ። ፕራክቲካል ክትሪኦ እውን ተስፋ ይገብር። ብሩኽ መዓልቲ።